ዝተወለድኩምሉ ዓመተ ምህረት ናይ መወዳእታ ቁጽሪ፣ ቁጽሪ ጥራሕ እንተይኮነት፣ ዕድልኩም፣ ዓላማኹም፣ ድኽመትኩም፣ ጥንካረኹም እትገልጽ፣ ካብ ባህሪኹም፣ ዕጻኹም፣ ካብ ዘጋጠመኩም ሕማቕ ነገራት ትእስስር ዘለዋ መፍትሒት ቁልፊ እያ። ሓደ ሓደ ሰባት እዚ ኣይንኣምንን እንተበለ እኳ፣ ቁጽርታት ግዘ ንምቑጻር ዝጠቕሙ ጥራሕ ከም ዘይኮኑን ብናይ ዓርሶም ሓይሊ ዘለዎም፣ ኣብ ህይወትና ዝኸውንን ዝገጥመናን ኩሉ ብምኽንያት ዝጥቁሙ እዮም። መጽሓፍ ቅዱስ ነገራት እንትገልጽ ብዘይ ቁጽሪ ዝገለጾ ነገር የለን። ኣብ መጽሓፍ ቅዱስ 7 ቁጽሪ ልዕሊ 700 ግዘ፣ 12 ቁጽሪ ልዕሊ 180 ግዘ ተጠቒሱ እዩ። ንኣብነት፣ 12 ናይ እስራኤል ነገድ፣ 7 ናይ ፍጥረት መዓልቲ፣ 40 ናይ ጾምን ስግደትን መዓልቲ፣ እዚኦም ቁጽርታት ብተደጋጋሚ ተጠቒሶም እንረኽቦም እዮም። እዞም ቁጽርታት ብሃንደበት ዝኾኑ ኣይኮኑን። ዝተወለድኩምሉ ዓመተ ምህረት ናይ መወዳእታ ቁጽሪ ናብዚ ምድሪ ብዘይ ዓላማን ብዘይ ሓሳብን ከም ዘይመጻና እትገልጽ እያ። እዚ እንትርድኡ ብዛዕባኹም ብዝግባእ ትርድኡ። ንምንታይ ሓደ ሓደ ነገራት ብቐሊሉ ከም ዘይሳኽዑልካ፣ ብኣንጻሩ ድማ ብኻልኦት ነገራት ትጽገምሉ ምኽንያት ይርድኣኩም። ብዛዕባ ካልኦት ሰባት ዘለካ ምልከታ ይቕየር። ድኽመትካ ብምርዳእ ዓርስኻ ንምምሕያሽ ይጠቅም። ቀጺለ ዝተወለድኩምሉ ዓመተ ምህረት ናይ መወዳእታ ቁጽሪ ካብ 0 እስካብ 9 ዘለዉ ክዝርዝር እየ። ናይ ዓርስኹም ምስ ሰማዕኹም ክገርመኩም እዩ። ዝተወለድኩምሉ ዓመተ ምህረት ናይ መወዳእታ ቁጽሪ ከመይ ይርከብ? ንኣብነት፣ ንስኻ ዝተወለድካሉ ብ1970 ወይ ብ1980 ወይ ድማ ብ1990 እዩ እንተ ኢልና፣ ንስኻ ዝተወለድካሉ ዓመተ ምህረት ናይ መወዳእታ ቁጽሪ 0 እያ ማለት እዩ። ኣቐዲምና ግን ብናይ ሃገርና ዘመን ኣቆጻጽራ ድዩ ብኣውሮፓውያን ዝብል ንርአይ። ናይ ዓርሰይ ሓዊሱ ናይ መብዛሕትኦም ዝፈልጦም ሰባት እንተጽንዖ ትኽክል ዝመጽእ ብናይ ኣውሮፓ ኣቆጻጽራ ከም ዝኾነ ርእየ እየ። ንስኹም ድማ ናብ ናይ ኣውሮፓውያን ኣቆጻጽራ ለዊጥኩም ክትርእይዎ ይብለኩም። ዝተወለድኩምሉ ዓመተ ምህረት 0 ዝኾኑ ሰባት ብዙሕ ግዜ ወዲቖም እንትበሃሉ ዝለዓሉ፣ ምርካብን ምስኣንን ምውዳቕን ምልዓልን ኣብ ህይወቶም ዝፈራረቖም እዮም። ዝለዓለ ዓቕምን ክእለትን ዘለዎም ከመይ ገይሮም ካብ ዝወደቕሉ ምልዓል ከም ዝኽእሉ ዝፈልጡ እዮም። ሓደ ነገር ይጅምሩ፣ ወዲቖም እንትበሃሉ ካብ ደገና የንሰራርዩ። 0 መፈለምታ መወዳእታን ዘይብሉ ዘለኣለማዊ ክቢ ናይ ፈጣሪ ፍጹምነትን ምሉእነትን ዝውክል ቁጽሪ ከም ምዃኑ፣ ናይኻ ቁጽሪ 0 እንተኾይኑ፣ ናይ መንፈሳዊ ፍጽምና ንምብጻሕ ዓቕሚ፣ ብቕዓት ሓቢሩ ዝተዋህበካ፣ ዝተቐደስካ፣ ዝተመረጽካ፣ ንኻልኦት እውን ንክትተርፍ ዝተጸዋዕካ ኢኻ። 0 ቁጽሪ ዝኾንኩም ሰባት ንኣኻትኩም ትዕግስተኛ ምዃን ወሳኒ እዩ። 1 ቁጽሪ መወዳእታ ቁጽሩ ብ1 እንተኾይኑ፣ 1 ቁጽሪ ዝኾኑ ሰባት ናይ መሪሕነት ስጦታ ዘለዎም፣ ካብ ካልኦት ተፈልዮም ብዓርሶም ዕላማ ናይ ምጉዓዝ ምልዓል ዘለዎም ጠንካራታት ናይ ውሳነ ሰባትን እዮም። ሰባት ምርዳእ ዝፈትዉ፣ ንዓርሶም ግን ንሰባት ርድኡኒ ኢሎም ዘይጥይቑ ኩሩዓት እዮም። 1 ቁጽሪ ዝኾኑ ሰባት ነገራት ንክሳኽዐሎም ትዕግስትን ሓቢርካ ምስራሕን ንኻልኦት ዕድል ምሃብን ንሰባት ምምኻር የድልዮም። መወዳእታ ቁጽሮም 2 ዝኾኑ ሰባት፣ 2 ቁጽሪ ናይ ባላንስ፣ ናይ ምክእኣል ቁጽሪ እዩ። እዚ ቁጽሪ ዘለዎም ሰባት ብጥልቀት ይርድኡ፣ ናይ ካልኦት ስምዒት ዝርድኡ፣ መተዓረቕቲ፣ መዳመጽቲ፣ መኸርቲ፣ ንሰባት ምጉዳእ ዘይፈትዉ ዲፕሎማት ዝበሃሉ ሰባት እዮም። ሰባት ይኣምንዎም እዮም። 2 ቁጽሪ ዝኾኑ ሰባት ንዓርሶም ግዘ ምሃብን ንዓርሶም ምድማጽን ምንክብኻብን ምርሳዕ የብሎምን። መወዳእታ ቁጽሮም 3 ዝኾኑ ሰባት፣ 3 ቁጽሪ ዝኾኑ ሰባት ዓቢ ናይ ፈጠራ ክእለት ዘለዎም፣ ሕጉሳት፣ ዓቢ ናይ ፈጠራ ሓሳብ ምምጻእ ዝኽእሉ፣ ዓቢ ናይ ምርድዳእ ክእለት ዘለዎም፣ ኣርቲስት፣ ደራሲ፣ ሰኣሊ፣ ናይ ፈጠራ ሰባት ናይ ምዃን ዕድሎም ሰፊሕ እዩ። ኣርቲስት ስለ ዝኾኑ ናይ ውሽጦም ሓዘን ረሲዖም ንኻልኦት እንተሐጉሱ ይረኣዩ። ብዙሕ ሓሳብ የምጽኡ፣ ነገር ግና ኣብ ሓደ ሓሳብ ኣይዓርፉን። ሓሳቦም ስለ ዝበታተን ሓደ ሓሳብ ተረጋጊዖም ንምፍጻምን ምውሳንን ይጽገሙ። 3 ቁጽሪ ዝኾኑ ሰባት ዓርሶም እንተይጎድኡ ምስራሕ ኣለዎም። ናይ መወዳእታ ዓመተ ምህረቶም 4 ቁጽሪ ዝኾኑ ሰባት ሕግን ስርዓትን ዝፈትዉ ናይ ተግባር ሰባት፣ ነገራት ኣስፊሖምን ኣስሊሖምን ዝፍጽሙ፣ ትጉሃት፣ ንዝኾነ ነገር ድልዋት ዝኾኑ፣ ተስፋ ዘይቆርጹ፣ ንዝኾነ ነገር ድልዋት ዝኾኑ፣ ካብ ህፃንነቶም ሓላፍነት ዝሽከሙ። ናይዞም ሰባት እዚኦም ጸገም ደረቓት ምዃኖም እዮም። እዞም ሰባት እዚኦም ነገራት ኣቕልል ኣቢልካ ምርኣይ ይምከር። ዝተወለድሉ ዓመተ ምህረት ናይ መወዳእታ ቁጽሪ 5 ቁጽሪ ዝበሃሉ ሰባት ነጻ ዝበሃሉ፣ ሓድሽ ነገር ምሙኳር ዝፈትዉ፣ ተጓዓዝቲ፣ ሓሰስቲ፣ ዓሪፎም ኮፍ ምባል ዘይፈትዉ፣ ዘይተረጋግዑ እዮም። ዝኾነ ይኹን ዘፍርሖም ዝኣስሮም ነገር፣ ንኣብነት ሓዳር፣ ትምህርቲ፣ ስራሕ፣ ተዓጊሶም ክጸንሑ ኣይኽእሉን። ኩሉ ግዜ ለውጢ ይደልዩ። እዚ ዘይምርግጋዖም ጸገም እንትፈጥረሎም ይረኣይ። ስለ ዝኾነ 5 ቁጽሪ ዝኾኑ ሰባት ሓላፍነት ምሽካምን ምርግጋዕን ክለምዱ ኣለዎም። 6 ቁጽሪ። ናይ መወዳእታ ዝተወለድሉ ዓመተ ምህረት 6 ቁጽሪ ዝኾኑ ሰባት ናይ ርህራሀ፣ ናይ ፍቕሪ ቁጽሪ እዩ። እዚ ቁጽሪ ዘለዎም ሰባት ንሰባት ዝጭነቑ፣ ንሰባት ዝከናኸኑ፣ ኣፍቀርቲ፣ ቤተሰቦም ዝፈትዉ፣ ዝንከባኸቡን ደስ ዝብል ርክብ ዝፈጥሩ እዮም። ናይዞም ሰባት እዚኦም ጸባይ ንዓርሶም ረሲዖም ንሰባት መወቲ እዮም። ናይ ዓርሶም ዓላማ ይርስዑ። 6 ቁጽሪ ዝኾኑ ሰባት ንዓርሶም ምንክብኻብ ምልምማድ ኣለዎም። ናይ መወዳእታ ቁጽሮም 7 ዝኾኑ ሰባት፣ 7 ቁጽሪ ዝተወለድሉ ዓመተ ምህረት ናይ ጥበብ ሰባት፣ ዝተረጋግዑ፣ መንፈሳዊ ዝኾኑ፣ ሓለምቲ፣ ሓቀኛታትን ንበይኖም ምዃን ዘሐጉሶም እዮም። ናይዞም ሰባት እዚኦም ጸገም ካብ ሰባት ምርሓቖም እዩ። 8 ቁጽሪ ዝኾኑ ሰባት፣ ዝተወለዱሉ ወርሒ ናይ መወዳእታ ቁጽሪ 8 ዝኾኑ ሰባት ናይ ሃብቲ፣ ገንዘብ ናይ ምዕባይ ድሌት ዘለዎም፣ ዕቤት እምበር ውድቀት ኣይጽበዩን። 8 ቁጽሪ ዝኾኑ ዕረፍቲ ዘይብሎም ብምዃኖም እዩ። እዚ ድማ ዘይምርግጋዕ፣ ጭንቀትን የምጽኣሎም። 9። 9 ቁጽሪ ዝኾኑ ሰባት ንሰባት ዝሓዝኑ፣ ጠበብቲ፣ ንሰባት ዝርድኡ፣ ናይ ጽቡቕ ምግባር ሰባት፣ ንምግልጋል፣ ንምምሃር፣ ንዓቢ ዕላማ ዝተጸውዑ ሰባት እዮም። ናይዞም ሰባት ጸገም ናይ ሰባት ተሸከምቲ ብምዃኖም እዩ። እዞም ሰባት ንዓርሶም ምንክብኻብን ግዘ ምሃብን ምልምማድ ኣለዎም። እዚ ኩሉ ነገር ዝዘርዘርናዮ እንተፈሊጥኩሞ፣ ብዛዕባኹም ዘለኩም ድኽመትን ጥንካረን ክትፈልጡ፣ ብዛዕባ ካልኦት ሰባት ድማ ጠባይን ክትፈልጡ እውን ይጠቅም እዩ እናበልኩ፣ ናይኹም ቁጽሪ ክንደይ ከም ዝኾነ ኣብ ኮመንት ኣቕምጡለይ። ነዚ ቪድዮ ላይክ፣ ሼር ብምግባር ክተበረታትዑናን ሰብስክራይብ ብምግባር ቤተሰብ ክትኾኑን ብትሕትና ይሓትት። ሰላም።